ሓቀኛ ኮይኑ እስካዕ ዝቐፀለ ጥራሕ እዩ ምስ ህዝቢ ትግራይ መራሒ ኮይኑ ክቕፅል ዝኽእል። ስለዚ ናይ TPLF መራሕነት essentially it's a function of ነተን ዕላማታት ሓቀኛ ኮይኑ ምቕፃሉ ጥራሕ እዩ። ነተን ዕላማታት ተኣማኒ ኮይኑ ምቕፃሉ። እታ ዋና ናይ ረብሓ ህዝቢ ትግራይ፣ ልምዓት ህዝቢ ትግራይ፣ ሰላም ህዝቢ ትግራይ ጉዳይ እዩ፣ ዋኒነ እዩ ዝብል ኩሉ ኣብ ፖለቲካ ትግራይ ክሳተፍ ክኽእል ኣለዎ፣ ነፃነቱ ክረጋገፅ ክኽእል ኣለዎ። እዞም ምግባር ሽግራት ክህልዎ ይኽእሉ እዮም። እቶም ሽግራት ታሪኽና ናብ ታሪኾም ንምለስ ኢና። ባህሊ እውን ኣለና። ከም ዝበልኮ ከም ኦፖርቹኒቲ ኢጋሊታርያን እዩ ተሓስባ። ማለት ሓደ ሰብ ካብ ፔዛንት፣ ተራ ፔዛንትነት ናብ ደገዝማትነት ክዓብየሉ ዝኽእል ታሪኽ ነይርና። At the same time ግን ናብ ደገዝማትነት ምስ መጻኻ ይኹን ክትደይ ምስ ጀመርካ ዝተርፉ ታሪካዊ ኣጋጣሚታት፣ ባህልታት፣ ኣተሓሳስባታት እውን ነይሮም። ስለዚ ኣብ ባህልና እውን ኣተሓሳስባና እውን ቀደም ነይሮም፣ ሕዚ እውን ኣለዉ። እዞም ቴንደንሲታት ኣትሊስት ኣብ ዕላማና ክሊር ኮይንና ተተንቀሳቒስና እዞም ቴንደንሲታት ኣድረስ ጌርና ምሉእ ተሳትፎ ንህዝቢ ትግራይ ዝጠቅም፣ ትግራይ ዘልምዕ፣ ትግራይ ሰላም ዝገብር፣ ትግራይ ዴሞክራሲ ዝሃንፅ ኣተሓሳስባ ሒዙ ዝመፅእ ማንም ሓይሊ ክሳተፉ ዝኽእለሉ ኢንቫይሮንመንት ክንፈጥር ንኽእል ኣለና። ሶ መወከሲና ልዕሊ ኩሉ ታሪኽናን ናይ ቀረባ ግዜ ኤክስፒሪየንስናን ኮይኑ ክውሰድ ኣሎ። Without participation፣ ናይ ፐብሊክ ፓርቲሲፔሽን፣ without ናይ ህዝቢ ምሉእ ተሳትፎ ክረጋገፅ ዝኽእል ሰላም፣ ሰስቴን ክግበር ዝኽእል ልምዓት ስለዘየለ ማለት እዩ። ተሳትፎ ኔቸሩ እንታይ ክኸውን ኣለዎ? ተወደበ ተሳትፎ እቲ ዓብዪ ቁም ነገር ከምፅእ ዝኽእል። ሕዚ ምሁራት ኣለዉ። ተበተኑ ምሁራት ብሸርፎ ዝፀንሑ መፅናዕትታት ኣለዉ ብዙሓት። One of the things ዶክተር ደብረፅዮን ኮኦርዲኔት ዝገብሮም ምሁራት ቅድሚ ብዙሕ ዓቕሚ ኣለዉ። ኣብ ትግራይ ፍሉጣት ዝበሃሉ ምሁራን፣ ፍሉጣት ዝበሃሉ ሳይንቲስትስ የትም ቦታ ኣለዉ። ከምቲ ናይ መፅሓፍ ቅዱስ ቋንቋ ናይ ገለ መብራህቲ ኮይኖም ትርጉም ዘለዎ ለውጢ ዘምፅኡ። ኣብ ፖለቲካ እውን ብዙሕ ቁም ነገራት ዘምፅኡ ሰባት ኣለዉ። ኣነ ተቃወምቲ ዝበሃሉ ግና ተቃወምቲ ዝበሃሉ ሰብኣይ እቲ ዝበሎ ነገር ብጣቕዒት ዝደገፍዎ ዘለዉ ሰባት ኣለዉ። ግን ወይ ሰሪሕና ወይ ተበቲንና ከድና ብዙሕ ነገር ክነበላሽ ንኽእለሉ ዕድል ክተርፍ ተኾይኑ ዝተወደበ ምንቅስቃስ ኢንካሬጅ ክግበር ክእል ኣለዎ። ካብ ምንቅስቃስ እቲ ዋና ሰክሰስፉል ዝበሃል ምንቅስቃስ፣ ኢፌክቲቭ ዝበሃል ምንቅስቃስ ዝተወደበ ምንቅስቃስ እዩ። ሕዚ ጭርሖታት ሰምዐ ናይ ትግራይ ልዕልና ኣነ ነብርሃን ኣንፃር ፀላእቲ ስለ ጥራሕ ክንሓብር የብልና። ልዕሊ ኩሉ ፎር ኮዝ ክንእከብ ንኽእል ኣለና። ኣጌንስት ፀላኢ ትእከቦ ምትእኽኻብ ኣብቲ ቤት ፀላኢ ብናይ ባዕሉ መንገዲ ተሞይቱ ወይ ተጠፊኡ እንደገና ካብ ፀላኢ ኢኻ፣ ደድሕሪ ካልእ ፀላኢ ኢኻ ትኸይድ ማለት እዩ። ግን ሓደ ነገር ኣብ ሰምዕ ቴሌቪዥን ሪኦም ነይራ ዝሓለፈ ደዊለሉ ኣጋጣሚ እንዳመጣ ኣለኹ ገለ ኢሉኒ ሰብ ይኩን ሰባት ክረኽብዎ ደዊለሉ ናይ ክልቲኦም ጥራሕ ክነግረኩም። ሓደ ይፈትዎም ኣብርሃም፣ ኣይ እቲ ወዲ ይፈትዎም እንታይ እዩ ገለ ኢሉኒ። ሓደ ድማ ንሱ ተተራእየስ ፕሮቴክት ዶ ትገብረኒ ኢሉኒ። ፕሮቴክሽን ዘየድልዮ ምሕዝነት፣ ዕርክነት፣ irrespective of our differences of opinion, irrespective of our differences of political values፣ ንነብረሉ ትግራይ ንነብረሉ ኢትዮጵያ ክህነፅ ክእል ኣለዎ። ግን ኣብ ውሽጥና ኣብታ ኤክስፒሪየንስ ምስ ኣብርሃ ደስታ ሻሂ ምስታይ፣ ምስ ኣብርሃ ደስታ ምግቢ ምብላዕ ዝፍርሕ ሰብ እንተልዩ እቲ ካልቸር እዚ ክንሰብሮ ንኽእል ኣለና። ኦርጋናይዝድ ፓርቲሲፔሽን ኣብ ትግራይ ልዕሊ ኩሉ ዓቕሚ እዩ። TPLF ሓደ ኤስራ ጎበል ዝበሃል ሰብኣይ ዝፀሓፈሉ a little known organization እዩ TPLF። ፐብሊክ ሞቢላይዝ ምግባር እሞ ተኣምር ምስራሕ እንታይ ምዃኑ ዘርአየ ኦርጋናይዜሽን ብዙሕ ሰብ ግን ኣይፈልጦን እዩ TPLF። TPLF ዓቕሙ ካልእ እዩ ነይሩ። ፅላለ ዝነበሩ ሸውዓተ ሸሞንተ ሰባት ስርዓት ክነፍርስ ኢና ኢሎም፣ ግን ሸውዓተ ቆልዑ እዮም፣ 19፣ 20፣ 21፣ 22 ማክሲመም ቆልዑ። እዚኦም ተኣኪቦም ቁም ነገር ተሰሪሖም፣ እቲ ዕንዳ ዝመስል ዝነበረ after 17 years it was proved right። But ዓቕሞም ዝመፀት ሕብሎምን ተወደበ ምንቅስቃስን ዝፈጠሮ ነገር እዩ። ስለዚ ዝተወደበ ተሳትፎ እዩ እቲ ዓብዪ ክሪቲካል ፋክተር ጌርና ክንወስዶ ዝግባእ። ተሳትፎ የድሊ፣ ግን እቲ ልዕሊ ተሳትፎ ድማ ተወደበ ተሳትፎ የድልየና እዩ ዝብል ነገር ይለዓል። ሂውማን ራይትስ ኣብ ባህልና መጀመርያ ንፈትሽ ኣብ ውሽጥና። በዓልቲ ቤቱ ዘየኽብር ሰብ ድንገት ናይ ፖለቲካ ፓርቲ መራሒ ስለ ዝኾነ ናይ ሂውማን ራይትስ ኮንሰፕት ክመሓየሽ እዩ ዝብል እምነት የብሉን። ደቁ ናፀፋዕኻ እዩ፣ ናኮርኮምካ እዩ ክርድኦም ዝኽእል ኢሉ ዝኣምን ኣብ ምኽሪ፣ ኣብ ምውጋይ፣ ኣብ ምድርዳር ዝኣምን ሰብ ኦል ኦፍ አ ሰደን ኮንቨርስ ኦፍ ፓወር ስለ ዝኣተወ ወይ ምምዕዳው ስለ ዝጀመረ ዲሞክራሲ ክመሃር ኣይኽእልን። ሶ ሂውማን ራይትስ ኣልቲሜትሊ ባህልና ንኡ ዝምቹ ነገር ዘለዎ እዩ ዝብል ነገር እዩ። ግን ንባህልና እውን ክንዲ ቤትና ክንዕንድር ዘይገብር ትካላዊ መሰረት ድማ መስርሕ ድማ የድልየና እዩ። ሕዚ ሕገ መንግስቲ እንታይ ዝገብር መሰል ኣለኩም፣ ናይ ምዝራብ መሰል ኣሎ፣ ናይ ምፅሓፍ መሰል ኣሎ። ግን እተን ትካላት ክህልዋ ክእል ኣለወን፣ ትምህርቲ ቤታት ክህልዋ ክእል ኣለወን። ዘይተምሃረ ሰብ ናይ ምፅሓፍ መሰሉ ከረጋግፅ ኣይኽእልን። ድልየቱ ሕገ መንግስቲ ኣይፈቐዶን። እተን ትካላት ትካላዊ መስርሕ ክነቐምጠሉ ኣለና። ባህልና ንፍትሽ ኣለና። ነቲ ደንጀረስ ዝኾነ ዝንባለታት፣ ናይ ባህሊ ዝንባለታት እውን ክኾልፍ ዝኽእል ድማ ትካላዊ መስርሕ ክነቐምጥ ኣለና። ኣብተን ትካላዊ መስርሕ ባህሊ ይኹን ትካል እውን፣ ንትካል እውን ሪስፔክት ዘይትገብሮ ትኽእል ኢኻ። ሓደ ሓደ ግዜ ናይ ኣብቲ ሶሲዮሎጂስት ዝብሎ ነገር ኣሎ። ሓደ ሓደ ግዜ we observe the law with all due respect to the policeman around the corner. ፖሊስ ዋለት መንገዲ ተሪኡ፣ ዋላ ጥዑይ ሰብ ሃፍታም ዋለት መንገዲ ተሪኡ ናይ መጀመርያ ሪኣክሽኑ ናብ ቅድሚ እታ ዋለት ሰብ ዶ ይርእየኒ ይርእየኒ። ሕዚ እቶም ዝሰርሑ ስራሕ ሰብ ረኣየና ኣይረኣየና፣ መንግስቲ ረኣየና ኣይረኣየና፣ ብዙሕ ካልኩሌት ክግበር የብሉን። ልዕሊ ኩሉ ስለ እንኣምነሉን ስለ ዘድልየናን ኢልና ክንቀሳቐስ ንኽእል ኣለና። ሶ ናይ ሂውማን ራይትስ ኮንሰፕት ኣብ ትግራይ ይኹን ሙሉእ ኢትዮጵያ ካብ ሸም ናብ ጊልት ክዓቢ ይኽእል ኣሎ። ዘኽበረሉ ምኽንያት፣ በዓልቲ ቤተይ ዘኽብረሉ ምኽንያት ጎረባብተይ ስለ ዝረኣዩኒ ክኸውን የብሉን። ደቀይ ዘይወቕዐሉ ምኽንያት ጎረባብቲ ስለ ዘይረኣዩኒ፣ ፖሊስ ስለ ዘሎ ክኸውን የብሉን። ልዕሊ ኩሉ ስለ ዝኣምነሉ ክኸውን ይኽእል ኣሎ። እዚአን ክንፍትሽ፣ እዚአን ዝተባህላ ክንሰርሕ ተኾይና፣ ወይ ኤክሰፕሽናሊ ሪች ኤክስፔሪየንስ ኣሎ ትግራይ። ናይ ምክብባር፣ ናይ ምትእርራም፣ ናይ ምምሃር፣ ምምሃር ብዙሕ ኤክስፔሪየንስ ኣሎ። ልዕሊ ኩሉ ግን ናይ ምቅላስ፣ ተወዲኻ ናይ ምቅላስ፣ ንመሰልካ ናይ ምጥባቅ ሪች ኤክስፔሪየንስ ኣሎ ትግራይ። እዚ ኤክስፔሪየንስ እዚ ብዝሐሸ ደረጃ ነዕብየሉ፣ ቶለሬት ንገባበረሉ።